ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስኩልኹም እዩ። ኢየሱስ ክርስቶስ ንዘል ዓለም ጎይታ እዩ። ክብርን እግዚአብሔር አምላክ ይኹን። ሎሚ ድማ ሓደ ቃል ሓቢርና ክንካፈሊና እግዚአብሔር አምላክ ድማ በዚ ቃል ጌሩ ሎሚ ኣብ ህይወትና ሰናይ ነገር ክገብር እዩ። ሃሌሉያ ክብርና አምላክ ይኹን። ሎሚ ዓንተ ንካፈሎ ቃል ኣርባዕተ መንገዲ ምስትውዓል ንረኽበላ ንድብል እዩ። ኣርባዕተ መንገዲ ምስትውዓል ኢየሱስ ንዘለኣለም ጎይታ እዩ። ርኢኹም ኣርባዕተ ናይ ምስትውዓል መንገዲ ማለት ናብ ምስትውዓል ንኣትወለን መንገዲ ኢየሱስ ክርስቶስ ንዘለኣለም ጎይታ እዩ። መፅሓፍ ቅዱስ ስለ ምስትውዓል ክዛረብ ከሎ ከምዚ ይብል። ምሳሌ ምዕራፍ 4 ጥቕስ 4 ፕሬዝ ጋድ ሶሪ ምሳሌ ምዕራፍ 4 ጥቕስ 5 ንጥበብ ኣጥርያ ንምስትውዓል ኣጥርያ ንቓልኣፈይ ድማ ኣይትረስዓዮ ካብኡ እውን ኣይትዘንብል። ርኢኹም ንጥበብ ኣጥርያ ንምስትውዓል እውን ኣጥርያ ኢሉ። ኣሕዋት ጥበብ ምስትውዓል ድጠሪ ነገር እዩ። ኣብኡ ከሎ ዝመፅእ ነገር ኣይኮነን። ምክንያቱ ኣብ ሂወትካ ምስትውዓል ክበዝሐልካ ትደሊ እንድሕር ኮንካ ክትክተሎም ደለካ መንገድታት ኣሎ። ናይ እግዚኣብሔር ቃል ኣብ ሂወትካ ማኒፌስት ድገብር ተገሊፁ ትሪኦ ወይ ድማ ንሂወትካ ኣብ ናይ እግዚኣብሔር ቃል ብእምነት ክትመላለስ እትረኽባ እንተ ደኣ ምስትውዓል ናይ ቃሉ ኣለካ ኮይኑ እዩ። ምስትውዓል እንተደየለ ድሰርሕ እምነት የለን። እምነትና ትሰርሕ ኣክቲቭ ትኸውን ምስትውዓል ናይ ቃሉ እንተረኺብና ጥራሕ እዩ። እዚ ማለት ኣዓይንቲ ልቦናና እንተተኸፊት እዩ። ርኢኹም ምኽፋት ኣዓይንቲ ልቦናና ምኽፋት ቃልካ የብርህ ስለ ዝብሎ ምግላፅ ቃልካ የብርህ ስለ ዝብሎ ኣዓይንቲ ልቦናና ብናይ ቃሉ ብርሃን እንተ ደኣ ምስትውዓል ረኺቡ ተኸፊቱ እምነትና ኣብ ስራሕ ክትኣቱ ትጅምር። ብዙሓት ክርስትያናት ቃል ኣምላኽ እንዳንበብና ብእምነት ንምንታይ ደይንዓቢ? ምኽንያቱ ናይ ትነንቦ ደለና ትኽክለኛ ምስትውዓል ስለ ዘይብልና እዩ። እምበኣር ኣሕዋት ዝተፈላለየ ምስትውዓል ናይ ቃሉ ንረኽበሉ መንገድታት ኣሎ። ብኸመይ ዓይነት መንገዲ ኢና ናይ ቃሉ ምስትውዓል ኣብ ሂወትና ነጥርዮ? ሓደ ካብቲ ሓደ ቀዳማይ ምስትውዓል ኣብ ሂወትና ናይ ቃል ኣምላኽ ድመፀልና ወይ ድማ ናይ ቃሉ ምስትውዓል ኣብ ሂወትና ድበዝሐልና ንእምነትና ኣክቲቭ ድገብር ምስትውዓል ቃል ኣምላኽ ኣብ ሂወትና ድበዝሕ ብምስልሳል ቃል ኣምላኽ እዩ። ቀዳማይ ምስልሳል ቃል ኣምላኽ እዩ። እንተ ደኣ ናይ እግዚኣብሔር ቃል ደይነምሳላ ስለ ኮይና ደጊምና ደጋጊምና ኣብቲ ቃል ብሓሳብና ዘይንመላለስ እንተ ደኣ ኮይና ናይ ቃሉ ብርሃን መንፈስና ክረክብ ኣይክእልን እዩ። እንተ ደኣ ብምስትንታን ብምስልሳል ናብ ውሻጢ ቃሉ ዘይኣቲና ምስትውዓል ነቲ ቃል ዝዛረቦ ዘሎ ክንረኽቦ ይንኽእልን ኢና። ስለዚ እንተ ደኣ ብምስልሳል ምስትውዓል ደየጥሪናያ እምነት ኣብቲ ቃል ደለና ክዝሕትል ይጅምር ወይ ድማ ብእምነት ከይንብርትዕ ንኽእል ኢና። መንዮም ብእምነት ብርትዓት መንዮም ንቃል ኣምላኽ ኣብ ሂወቶም ህያው ኮይኑ ተገሊፁ ዝርእዎ እቶም ናይ ቃሉ ምስትውዓል ዘለዎም ሰባት ጥራሕ እዩ። ዳዊት ክዛረብ ከሎ ኣብ ቃልካ ተኣምራት ክርኢ ንዓይንተይ ክፈተለ ኢሉ። ርኢኹም ኣሕዋት ምስትውዓለይ ማለት እዩ። ምስትውዓለይ ክፈተለይ ብካልእ ኣዘራርባ ምስትውዓልካ ክኽፈት ከሎ ኣብ ናይ እግዚኣብሔር ቃል ተኣምራት ክትርኢ ትጅምር። ርኢኹም ናይ ተኣምራት ናብራ ክትነብር ትጅምር። ማዓስ ምስትውዓልካ ክኽፈት ከሎ ኣዓይንቲ ልቦናኻ ክኽፈት ከሎ ኢየሱስ ንዘለኣለም ጎይታ እዩ። እቲ ካልኣይ ናይ ምስትውዓል መንገዲ ድማ ፕሬየር እዩ። ኢየሱስን ዘለኣለም ጎይታ እዩ። ርኢኹም ኣብ ጸሎት መጽሓፍ ቅዱስ ክዛረብ ከሎ ስለ ጥበብ ሓደ ካባኹም ጥበብ እንተጎደሎ ነቲ ከየስተሕፈረ ብልግሲ ዝህብ ኣምላኽ ይለምኖ ይጸሊ ማለት እዩ። ክብርና ኣምላኽ ይኹን። ካብቲ ካልኣይ ምስትውዓል ኣብ ህይወትና ድበዝሐልና እንተ ደኣ ቅድሚ እግዚኣብሔር ንጽሊ ኮይና እዩ። ክብርን እግዚኣብሔር ኣምላኽ ይኹን። ሳልሳይ መንገዲ ኣብ ህይወትና ምስትውዓል ነጥርየሉ ብሰባት እዩ። ብሰባት ማለት እግዚአብሔር አምላክ ድጥቀመሎም ሰባት ብናቶም ትምርቲ ጽኒልካ በመስማዕ ብናቶም ምኽሪ ጽኒልካ በመስማዕ ብናቶም ድጻሓፉ መጻሕፍቲ ብምንባብ ማለት እግዚአብሔር ድጥቀመሎም ዓይንቶም ድተኸፍተ እቲ በጺሖሞ ዘለዉ ምስትውዓል ኣብ ህይወትና ንኽንበጽሖ ይረድኡና እዮም። ብዙሕ ግዜ ሰብ እንታይ ድብል መንፈስ ቅዱስ ኣሎ እንዲጥራሕ ይድብል። እመኑ ንሕዋት፣ ምኽንያቱ እቲ መንፈስ ምሳኻ ዘሎ
ዳይሬክት ንዓኻ ክምህረካ ክእል እዩ ብሰባት ገይሩካ እዩ ምህረካ እዩ። ስለዚ ብዙሕ ነገር ቅድሜና ቀዲሞምና ዝሓለፉ ኣምላኽ ምስትውዓል ደብዝሕሎም ሰባት ካብኦም ምስትውዓል ክንካፈል ኣለና፣ ካብኦም ምስትውዓል ክበስሐልና ክኽእል ኣለዎ። ካብኦም ግን ምስትውዓል ብኸመይ ዓይነት መንገዲ ኢና ንካፈል ከይልኩምኒ ትሕት ኢልና እሶም ንዝብልዎ ነገር ልብና ከፊትና ክንሰምዖ ምን ተጀሚርና እዩ። ብዙሓት ሰባት ብሰብ ምስትውዓል ከም ዝመፅእ ስለደይፈልጡ መንፈስ ቅዱስ ምሳይ እንድዩ ኣብ ዝብል ነገር ስለዝደርቁ እቲ መንፈስ ኣምላኽ ደጥቀመሎም ሰባት ክኸስርዎም ይጭምሩ። ስለዚ ካብቲ ሳልሳይ ኣብ ሂወትና ምስትውዓል ናይ ቃሉ ድበዝሐና ብእግዚኣብሔር ምስትውዓል ዝሃቦም ሰባት ክትምራሕ ከለካ እዩ። ረብዓይ ድማ ናይ ዝኩሉ ጠቐላሊ ኣብ ሂወትና ምስትውዓል ናይ ቃሉ ንእምነትና ዘስርሕ ምስትውዓል ኣብ ሂወትና ድበዝሐልና ብመንፈስ ቅዱስ እዩ። ማለት ዳይሬክት ንዓና እቲ መንፈስ ምስትውዓልና ክኸፍቶ ይጅምር። ዳይሬክት እቲ መንፈስ ንዓና ምስትውዓል ንቓሉ ክበና ይጅምር። ላይት ክበና ብርሃን ናይ ቃሉ ክበና ይጅምር። ልብና ንቓሉ ክኸፍቶ ይጅምር። እቲ ቃል ክገልፀልና ይጅምር። ስለዚ እቲ መንፈስ ዳይሬክት ይገልፀልካ እዩ፣ ብሰባት ገይሩ ይገልፀልካ እዩ። ስለዚ ክልቲኡ ኣብ ሂወትካ ክትከስሮ ይብልካን። እቲ ብሰባት ድግለፅ ክትጥቀመሉ ኣለካ፣ እቲ ዳይሬክት ድገልፀልካ ክትጥቕመሉ ኣለካ። ስለዚ ናይ ምስትውዓል መንገዲ እዞም ኣርባዕተ ክነግረኩም ዝፀናሕኩ መንገዲ እዮም። ነዞም ኣርባዕተ መንገዲ ናብ ምስትውዓል ምሒዞም ካ ዝኣትዉ ንምስትውዓል ከም ተጥራ እዮም ዝገብሩካ። ምስትውዓል እንተጥሪኻ ድማ ንቓል ኣምላኽ ብእምነት ክትነብሮን ክትከዶን ኣዝዩ ቀሊል እዩ። ምስትውዓል እንተደየለ ግን ንቓሉ ዒንትኻ ሽፉን እዩ ማለት እዩ። ተባርኹ። ስለዚ ሎሚ ንጎይታና የሱስ ክርስቶስ ኣብ ሂወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ሂወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ድተሰቕለ ዕዳ ሓጢኣተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞውታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ሂወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ድጸለኹም ብጣዕሚ እኳ ሓጐሰኩም፣ በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንለኸልኩም ኢና። ሻሎም።